سلام طعنا هابلنا كما يتقنيو زخبركمن زخبركنن تختاتلتي مدبنا نلوم سولس إسران شمونتن حدار كل تشحن إسران سلستن أب إن في النص ومنو مدب سبورت نمو اللي قعزو سبورت إرتراوي إنترناشنال دانيا كوميشنر قدمات قعص أجري ممهر داننت بريزيدنت فدرشنات قعص أجري هجر إرترا إثيوبيا سيكافا أبال فيفا كومون كاف زنبرة تسفاي جبريسوس كاب حربج الفا كن ملكتنا مكتالكم بخبرنا عدم نتصوتا قعص أجري مقرد كاب زهبو رقحيتات حدا بقعت داننتيو حدا دانيا نحدا تصوتا حق مركوس كيرو وغن نتاوكيدو والقاو بلجاتاتون بقعتنا وهاهيدو مستحقا قستو تسانيو نزتوهبو رزين حلافنت بزقبا انتدا تكبيرو تعذب تخعقبو قدنيو وعلو دانيا بانصارو انتدا خوينو دما ولا كوا غانتاتات شح غزي بلو تصوتا ينصبارقا قطم كحماس تعذب تخوكوهيون ديانو أددان قدياتن حميتان زلفان كخونو نبور نغاريو سلازو خونه دانيا كم موتروي كلاسن حدا قطم تتقلص زغرما يكونن دانيا نحنت قطم فواسيان قتاليانيو سراح داننت بركت زبل رقحيتات زحتت الاغي كبد زبلن امبرمطن صقط زلون مويايو حدا بوقعن بلوصن دانيا مستتصاوتن تحغاغستون محرناي مردا طبب نزفترو صقمات يخونو غرفت ناي ملاين مهدان كلت قلطوف زيماتن قراصن وساني ناي موساد تبعات كابت تصاوتي تعذبت يخون غازيطنيات زمصو زلفا يخونو صقطي ناي متصوارن بوኦም بالوتاو شنخ ناي زي مصلاو عقمي لعل ناي ممززان كمون صوتان تصاوتن بسرعات ناي مقصار عقمي لعل تكورنت عقلي زي شراونت ملؤ تنفاس دخمناي متصوار عقمي أفلوطو ባህልን ሽጣራታትን ኩዕሶ እግርን ተጻወትን ኣብ ቁንዕ ግዜን ቦታን ብምርካብ ንፍጻሜታት ብቐረባ ናይ ምክትታል ክእለትን ካልእን ክውንን ይግባእ ዳኛታት ኩዕሶ እግሪ ዝህብዎ ውሳኔ ቅጽበታውን ዘየላቡን ብምዃኑ ንዕይኦም ፈታንን ንጌጋ ቀረባን ይገብሮ ኣብ ከምዚ ዝበለ ብድህ ኣጋጣሚዮም ድማ ንጌጋታቶም ዝለዓለ ተኽእሎ ውሒዶም ብቑዓትን ብሉጻትን ምዃኖም ዘመስክሩ ኣብዚ ሕጂ ኩዕሶ እግሪ እምበረመጠን ማዕቢሉ ስነፍልጠታዊ ኮይኑ ብዝተፈላለየ ቴክኖሎጂካዊ ሓደስቲ ምህዞታትን ተወሰኽቲ ዓቕሚ ሰባትን ተደጊፉ ዝዳነየሉ ዘሎ እዋኑ እንተኾነ ብድያኑ ዝፍጸም ሩኡይ ጌጋታት ኣመና ጎዲሉ እምበር ሙሉእ ብምሉእ ኣይተወገደን ሩኡይ ጌጋታት ድያኑ 100% ክውገድን ጋንታታትን ደገፍተንን ገና ክዓግቡ ዘይምኽኣሎምን ድማ ካልእ መርኣያ ክብደት ናይ ዝሞያዩ ኣብዚ ግዜ ዝስራሓሉ ዘሎ ዝተመሓየሸ ሕግታት ኩዕሶ እግሪ ተወሳኺ ቁፅሪ ተሓጋገዝቲ ድያኑ ቴክኖሎጂካዊ ደገፍ ኣብ ዘይነበረሉ እዋን ኣብዚ ሞያ ተዋፊሮም ዝነበሩ ድያኑ ሃዋህው ስርሖም ምዞም ናይ ሕጂ ክነጻጸር ከሎ ኣዝዩ ዝጸንከረ ከም ዝነበረ መስካሪ የድልዮን እዩ ይኹን እምበር ኣብዚ ዓለም ነዚ ጽንኩር ናይ ስራሕ ሃዋህው ተጻዊሮም ንኹሉ ሓደ ብሉጽ ዳኛ ከማልኦ ዘለዎ ረቑሒታት ኣማሊኦም ብንኡድ ውፅኢት ዕዮዳንነት ብኣህጉርን ዓለምለኸን ደረጃ ስሞም ዘኽበሩ ሃብሮማት ድያኑ በብእዋኑ ተራእዮም እዮም ሓደ ካብዚኦም ኤርትራዊ ኢንተርናሽናል ዳኛ ተስፋይ ገብረየሱስ ኮይኑ ዓለምለኻዊ ጸወታ ኩዕሶ እግሪ ክዳንዩ ካብ ዝበቕዑ ቀዳሞት ወለዶ ኣፍሪቃውያን ድያኑ እዩ ስሙ መስውርያት ድያኑ ናይ ኣህጉርና ብቐዳምነት ዝጥቀስ ኢንተርናሽናል ዳኛ ተስፋይ ገብረየሱስ ኣብ መወዳእታ 30ታት ኣብ ከተማ ደሴ ኢትዮጵያ ተወሊዱ ኣብኡ ድማ ዓብይን ተማሂሩን ንሱ ኣብ ዕድመ ጉብዝና ብዝበፅሓሉ ኣብ ከተማ ደሴ ተጻዋታይ ኩዕሶ እግሪ ኮይኑ ይነጥፍ ነይሩ ኣብ እዋን ጸወታ እግሩ ድሕሪ ምግድኡ ግን ኣብ ልዕሊ ኩዕሶ እግሪ ብዝነበሮ ፍቕሪ ተደሪኹን ካብቲ ዓውዲ ስፖርት ክርሕቕ ስለ ዘይደለየን ናብ ዳንነት ዓለም ዘቢሉ ነቲ ሞያ ድማ ብዕቱብ ተታሒዝዎ ኣብ ናይ ጸወታ ዘመኑ ሓይሊ ዝተሓወሶ ስልቲ ጸዋውታይ ዘውትር ስለ ዝነበረ ኣብ ሞያ ዳንነት ንኸድምዕ ከም ዝሓገዞ ዝገልጽ ኢንተርናሽናል ዳኛ ተስፋይ ከም ማእከላይ ዳኛ መስመር ዳኛን ረብዓይ ተሓጋጋዚ ዳኛን ብምዃን ብታሕተዋይ ደረጃ ጀሚሩ ክሳብቲ ዝለዓለ ጥርዚ ኩዕሶ እግሪ ዓለም ብምብጻሕ ን22 ዓመታት ዝተፈላለዩ ሃገራዊ ኣህጉራውን ዓለምለኻውን ጸወታታት ብብቕዓት መሪሑ ንሱ ኣብ ዝተጠቕሰ 22 ዓመታት ኣብ ዓውዲ ዳንነት ኣብ ዝነጠፈሉ 104 ሃገራዊ ጸወታታት ዝርከቦ 820 ጸወታታት ኣልዩ ኣብ ብርክት ዝበለ ውድድራት ዋንጫ ኣፍሪቃ ናይ ዳንነት ሞይኡ ብዝግባእ ዘንጸባረቐ ኣቶ ተስፋይ ኣብ 7 ውድድራት ዋንጫ ኣፍሪቃ ብምድናይ ክብረ ወሰን ሒዙ ዘሎ እንኮ ስፖርታዊ እዩ ብተወሳኺ ኣብቲ ሃገራት ኣፍሪቃ ኣብ ዋንጫ ዓለም ብዙሕ ኣቓልቦ ዘይረኸባሉ ዝነበራ እዋን ሰብዓታት ብመስመር ዳንነት ክሳተፍ ዝኽኣለ ትኩር ዳኛ እዩ
ብጀካዚ ንሱ ከም ተዓዛቢ ኮሚሽነር ግጥማት ከምኡውን ኢንስትራክተር ወይ መምህር ዳንኛት ብምዃን ኣብ ልዕሊ 20 ሃገራት ገይሹ ሓላፍነቱ ተዋፂኡን ፍልጠቱ ኣካፊሉን ኣቐዲሙ ከም እተጠቕሰ ኢንተርናሽናል ዳኛ ተስፋይ ገብረየሱስ ዝመርሖ ዞባዊ ኣህጉራውን ዓለም ለኻውን ጸወታታት ልዕሊ 100 እኳ እንተኾነ ፈፍርዩ ንምጥቃስ ዝከኣል ግን ኣብ 1970 ኣብ ሱዳን ኣብ ዝተሰለጠ ዋንጫ ኣፍሪቃ ንጸወታ ፍጻሜ ሱዳንን ጋናን 1972 ግጥም ፍጻሜ ዋንጫ ሻምፒዮን ክለባት ሴካፋ ኣብ ማላዊ ኣብ 1972 ኣብ ሞንጎ ናይ ጊኒ ኮናክሪ ክለብ ሃይፋን ኡጋንዳዊት ክለብ ሲምባን ዝተኻየደ ግጥም ፍጻሜ ዋንጫ ክለባት ኣፍሪቃ ኣብ 1974 ከምኡውን 1986 ውድድር ኣብ ዋንጫ ኣፍሪቃ ግብፂ ኣብ 1977 ኣብ ውድድር ዋንጫ ዓለም መንእስያት ቱኒዝያ 1978 ኣብ ኣርጀንቲና ኣብ ዝተገብረ ውድድር ዋንጫ ዓለም ንጸወታ ፔሩን ስኮትላንድን ከም መስመር ዳኛ ኣብ 1978 ኣብ ውድድር ዋንጫ ኣፍሪቃ ጋና 1980 ኣብ ናይጀርያ ኣብ ዝተሰላሰለ ጽዋ ኣፍሪቃ ንግጥም ፍጻሜ ናይጀርያ ኣንጻር ኣልጀርያ ኣብ 1981 ኣብ ውድድር ዋንጫ ዓለም መንእስያት ኣውስትራልያ ኣብ 1984 ኣብ ውድድር ኦሎምፒክስ ሎስ አንጀለስ ሕቡራት መንግስታት ኣሜሪካ ኣብ 1983 ኣብ ኬንያ ንጸወታ ፍጻሜ ሻምፒዮን ሃገራት ሴካፋ ኬንያ ኣንጻር ዚምባብዌ ኣብ 1984 ኣብ ውድድር ዋንጫ ኣፍሪቃ አይቮሪ ኮስት ኣብ 1986 ጸወታ ፍጻሜ ኦል አፍሪካን ጌምስ ኣብ ኬንያ ኣብ 1986 ቀዳማይ እግሪ ግጥም ፍጻሜ ካሜሩንን ስዑድ ዓረብን ንዋንጫ ኣፍሮ ኤስያ 1988 ኣብ ውድድር ጽዋ ኣፍሪቃ ሞሮኮ ኣብ 1988 ኣብ ማላዊ ንግጥም ፍጻሜ ሻምፒዮን ሃገራት ሴካፋ ማላዊ ኣንጻር ዛምቢያ ከምኡውን ኣብ 1984 1982 1986 1990 ብሓፈሻ ኣብ 4 መጻረይ ግጥማት ንዋንጫ ዓለም ብጽፈት ንዝተዋህቦ ስራሕ ዓሚሙ ኢንተርናሽናል ዳኛ ኣቶ ተስፋይ ገብረየሱስ ንዓውዲ ስፖርት ኩዕሶ እግሪ ካብ ዘወፈዮ 50 ዓመታት ዝግምገም ዝበስሐ ክፋል ናይ ዕድሚኡ ኣብ ሞያ ዳንነት ጥራይ ዝተሓጽረ ይነበረን ንሱ ብጀካ ዳኛ ከም ኮሚሽነር ጸወታታት ማሕበር ኩዕሶ እግሪ ምብራቕን ማእከላይን ኣፍሪቃ ሴካፋ ኮንፌደሬሽን ኩዕሶ እግሪ ኣፍሪቃ ካፍን ኣህጉራዊ ፌደሬሽን ማሕበር ኩዕሶ እግሪ ፊፋን ኣባል ኮሚቴ ዲያኑ ካፍን ፊፋን ከምኡውን መምህር ዳንነት ኣብ ካፍን ፊፋን ንብርክት ዝበለ ዓመታት ኣባል ካፍን ፊፋን ኣባል ኣዳላዊት ኮሚቴን ዋንጫ ኣፍሪቃ ፕሬዚደንት ፌደሬሽን ኩዕሶ እግሪ ኢትዮጵያ ፕሬዚደንት ፌደሬሽን ኩዕሶ እግሪ ኤርትራ ከምኡውን ፕሬዚደንት ሴካፋ ብምዃን ብዘይተጉላባነት ኣገልጊሉ ኢንተርናሽናል ዳኛ ተስፋይ ገብረየሱስ ካብ ስራሕ ዳንነት ተሰናቢቱ ፊስክኡ ብኽብሪ ብድሕሪ ምስቃሉ ካብ ስርሓሉ ዝተፈላለየ ጽሕፈታት ስፖርት ካብ 1990 ክሳብ 1991 ኣባልን ጸሓፍን ኮሚቴ ዲያኑ ኢትዮጵያ ካብ 1992 ክሳብ 1996 ከም ፕሬዚደንት ምክትል ፕሬዚደንት ከምኡን ኣባል ኮሚቴ ኣካያዲት ስራሕ ፌደሬሽን ኩዕሶ እግሪ ኢትዮጵያ ካብ 1994 ክሳብ መወዳእታ ተስዓታት ንኽልተ እዋናት ፕሬዚደንት ሴካፋ ካብ 1999 ክሳብ ዕለት ዕረፍቱ ወለንተኛ ኣገልጋሊ ምክትል ፕሬዚደንት ከምኡን ፕሬዚደንት ፌደሬሽን ኩዕሶ እግሪ ኤርትራ ይርከቦ ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ በዚ ዝተጠቕሰ ጽፍሕታት ከምኡውን ከም ወለንተኛ ኮይኑ ኣብ ዝዓየሉ ዝነበረ እዋን ኣንጻር ብዙሕ መሰናኸላትን ኣምር ስፖርት ዘይብሎም ሓለፍቲ ስፖርትን እናተቓለሰ ነቲ ፌደሬሽን ዓለምለኻዊ መምዘኒ ዘማልአ ቁኑዕ መንገዲ ኣብ ምትሓዝን ምምእዛንን ምስካፍን ፊፋን ናይ ስራሕ ርክባቱ ኣብ ምትርናዕን ምዕባይን ከምኡውን እቲ ፌደሬሽን ካብዞም ማሕበራት እዚኦምን ካልኦት ሞያውን ፊናንሳውን ደገፍ ንኽረክብ ኣብ ምጽዓትን ብዙሕ ርሂጹን ማዕረት ዝገብሮ ጻዕሩ ኣይኮነን ዳ እምበር ዝተፈላለየ ዓወታት ሓፊሱን እዩ ብመደቡን ውጡኑን ንኽሰርሕ ሙሉእ ብሙሉእ ናጽነት እንተዝወሃቦ ነይሩ ትንሳኤ ኩዕሶ እግሪ ኤርትራ ኣቐዲሙ ክውን ምኾነ ነይሩ ዝብል ናይ ብዙሓት ቤተሰብ ኩዕሶ እግሪ ኤርትራ ገምጋም ኣሎ ኣብ ወርሒ ነሓሰ 2010 ኤርትራ ዘእንገደቶ ንትንሳኤ ኩዕሶ እግሪ ኤርትራ ተስፋ ዝሃበን ኣፍቀርቲ ኩዕሶ እግሪ ኤርትራ ንፕሪምየር ሊግ እንግሊዝ ሕቆኦም ሂቦም ናብቲ ብጽምዋ ተበሊዑ ዝነበረ ስታዲየም ኣስመራ ንኽምለሱ ዝቐሰበ ሻምፒዮን ኩዕሶ እግሪ ትሕቲ 20 ዓመት ሃገራት ሴካፋ ውፂኢት ጻዕሪ ኢንተርናሽናል ዳኛ ተስፋይ ገብረየሱስን ብጾቱን እዩ
ኣቶ ተስፋይ ካብ 1994 ክሳብ 1998 ንሴካፋ ብመዝነት ፕሬዚደንት ኣብ ዝኣልየሉ ዝነበረ እዋን እውን ዝተፈላለየ መሰናክላት ይገጥሞ ነይሩ እዩ። ኣብ 1997 ዓ.ም ምስ ኢንተርናሽናል ዳኛ ተስፋይ ገብረየሱስ ስምምዕ ዘይነበሮም ገለ ሓለፍቲ ፌደሬሽን ኩዕሶ እግሪ ኢትዮጵያ ኣቶ ተስፋይ ኣብ ሴካፋ ካፍን ፊፋን ካብ ዝነበሮ መዝነት ተኣልዩ ብኻልእ ንሶም ዝወከልዎ ሰብ ክትካእ ነተን ማሕበራት ወግዓዊ ጥርዓኖም ኣቕሪቦሙለን ነይሮም። ይኹን እምበር ሕግተን ማሕበራት ብንጹር ኣብ ዓንዲ ሕጉ ስፊርዎ ከም ዝርከብ ሓደ ሰብ ኣባልቲ ማሕበር ምስ ኮነ ክሳብቲ ብሕጊ ዝሰፈረ ናይ ኣገልግሎት ወይ ስልጣን ግዚኡ ዘብቅዕ እታ ሃገራዊት ፌደሬሽን ካብ ቦትኡ ከተልዕሎ ስለ ዘይከኣል እቲ ዝቐረበ ጥርዓን ተነጺጉ ኣብ ዓንዲ ሕጊ ሴካፋ እውን ሓደ ከም ፕሬዚደንት ዘገልገለ ሰብ ኣብ እዋን ካልኣይ ምርጫ ብውልቁ ኣብ ምርጫ ክቐርብ መሰል ስለ ዘለዎ ፌደሬሽን ኩዕሶ እግሪ ኢትዮጵያ ዋላ እውን ኣብቲ ውድድር ንኣቶ ተስፋይ ክውክሎ እንተዘይመረፀ ንሱ ብውልቁ ከም ሕጹይ ኮይኑ ብምቕራብ ንኻልኣይ ግዜ ብተኸታታሊ ክዕወት በቂዑ። ኢንተርናሽናል ዳኛ ተስፋይ ዶባዊ ግጭት ኤርትራን ኢትዮጵያን ተላዒሉ ፈለማ ናብ ኤርትራ መጺኡ ንሃገራዊ ፌደሬሽን ኩዕሶ እግሪ ኤርትራ ሞያዊ ሓገዙ ኣብ ዘበርክተሉ ዝነበረ እዋን ሰማዕ ድኣ ኣይረኸበን እምበር ዝተላበዎ ነገር እንተደኣ ነይሩ ዕቑር ዓቕሚ ዘለዎ ደረጃ ኩዕሶ እግሪ ኤርትራ ንኽዓቢ ሃገራዊት ጋንታን ክለባትን ኤርትራ ካብ ሃገረን ወፂአን ተደጋጋሚ ምሕዝነታዊ ይኹን ምዱብ ፀወታ ከካይዳን ተመክሮ ከኻዕብታን ይግብአን ዝብል ነይሩ። ብተወሳኺ እውን ሃገራዊት ጋንታ ኤርትራ በብኽሊ ዕድሚኡ ክትቀውምን ከምኡውን ካልኦት ኣፍሪቃውያን ሃገራት ግዝያዊ ዓወት ንምድላብ ዝያዳ ዕድመን ዘለዎም ተፃወቲ ብስርቂ ዕድሚኦም ኣትሒተን ብምእታው ዝገብርኦ ልሙድን ሕሱርን ተግባር ክውገድ ከም ዘለዎ ተላቢ ነይሩ። ብጀካዚ ሃገራዊት ጋንታ ኣብ ክንዲ ብቐጻሊ ተቐውምን ትፍንጣሕን ከምኡውን ውድድር ኣብ ዝመጻሉ ጥራይ ትጥርነፍን ልምምድ ተካይድን ትኸውን ከምቲ ካልኦት ኣፍሪቃውያን ሃገራት ንኣብነት ኣብ ዋንጫ ኣፍሪቃ ንምስታፍ ዘካይድኦ ንኽልተ ዓመታት ዝቕጽል ምድላዋት ክትገብር ከም ዘለዋ ምኽሩ ጆባ ኢሉ ነይሩ። ክለባት ኤርትራ በብወገነን ኣብ ሰሙን 3 ግዜ ጥራይ ልምምድ ይገብራ ስለ ዝነበራ ተፃወተን ጉልበትን እኹል ትንፋስን ከም ዝሓፅሮም ብምሕባር ብዝሒ ልምምድ ዝገብሩሉ መዓልትታት ክብ ንኽብል ፃውዒት ኣቕሪቡ ነይሩ። ድሒረን እውን ተንጋንታታት ሰሙናዊ ልምምድ ዘሳልጣሉ መዓልትታት ኣበሪኸኖ እየን። ንድያኑ ኣመልኪቱ ኣቶ ተስፋይ ድያኑ ኤርትራ ብዙሕ ስልጠናታት ስለ ዘይወሰዱ ሞይኦም ንምዕባይ ብቐጻሊ ናይ ትምህርቲ ዕድል ክኽፈተሎም ከም ዝግባእ ኣገንዚቡ ጥራይ ዘይኮነ ነዚ ጸገም ንምፍታሕ ባዕሉ ዝተፈላለዩ ስልጠናታት ሂቡን ደረጅኡ ዝሓለወ ስልጠና ንኽወሃብ መንገዲ ኣርሒቡን እዩ። ኣብ ዞባታት ኢንተርናሽናል ዳኛ ኣብ ዘይነበረሉ እዋን ንሃገራዊ ፌደሬሽን ኩዕሶ እግሪ ኤርትራ ብወለንትኡ ክሕግዝ ጀምራ ኣቶ ተስፋይ ዞባታት ኢንተርናሽናል ዳኛ ንኸፍርያ ቆላሕታ ክግበረለንን ድያኑታትን ስልጠና ክወስዱን መደባት ተሰሪዑለን ድማ ናብ ዞባታት ከይዱ ፍልጠቱ ከበርክት ድሉ ከም ዝኾነን ኣብ እዋኑ ገሊጹን ኣብ ተግባር ገይርዎን እዩ። ድሒሮም ከም ኢንተርናሽናል ዳኛ ልኡል ሰገድ ገብረ ሚካኤል፣ ኢንተርናሽናል ዳኛ ኣማኑኤል ኢዮብ፣ ኢንተርናሽናል ዳኛ የማነ ስፋሃ፣ ኢንተርናሽናል ዳኛ ኢድሪስ መሐመድ ዝኣመሰሉ ብርክት ዝበሉ ኢንተርናሽናል ድያኑ ካብ ዞባታት ዝፈረዩ ክኾኑ ከለዉ ኣብዚ ሕጂ እዋን ንኮሚቴ ድያኑ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቦ ወንበር ኮይኑ ዝመርሖ ዘለውን ካብ ዞባ ዓንሰባ ዝተረኽበ ኢንተርናሽናል ዳኛ ልኡል ሰገድ ገብረ ሚካኤል እዩ። ጋዜጠኛታት እውን መልሓሶም ብሃውሪ ኣንጻር ድያኑ ቅድሚ ምውርዋሮም ሕግታት ኩዕሶ እግሪ ብግቡእ ክፈልጥዎን ኣብቲ ሕጊ ተመርኪሶም ድማ ነቐፌቶኦምን መእረምቶኦምን ከቕርቡ ኣገንዚቡን ሕግታት ኩዕሶ እግሪ ዝፈልጡሉ ዕድላት ኣጣጢሑን እዩ። ኢንተርናሽናል ዳኛ ተስፋይ ገብረየሱስ ስለቲ ንኡድ ኣገልግሎቱን ስርሑን ካብ ዝተፈላለዩ ወገናት ብርክት ዝበለ ሽልማት ምስጋናን ኣፍልጦን ተዋሂብዎን በዚ ሽልማት ማዕሪጎን እዩ። ፌደሬሽን ኩዕሶ እግሪ ሃገራት ሱዳን፣ ግብፂ፣ ጋና፣ አይቮሪ ኮስት፣ ሞሮኮን፣ ደቡብ ኣፍሪቃን ካፍ ኣህጉራዊ ኮሚቴ ኦሎምፒክስን ፊፋን ነዚ ብሉፅ ዳኛ ሜዳልያታትን ምስክር ወረቐትን ክበርክትሉ ከለዉ ፌደሬሽን ኩዕሶ እግሪ ኢትዮጵያ ድማ ወርቅካትን ዝርከቦ ዝተፈላለየ ሽልማት ከምኡውን ናይ ሙሉእ ዕድመ መእተዊ ካርድ ስታዲዮም ሸሊምዎ። ላዕለዋይ ቤት ምክሪ ስፖርት ኣፍሪቃ ብወገኑ ኣብ 2012 ዓመተ ምህረት ነዚ ትሕትና ዝመልኦን ኣብ ዓውዲ ስፖርት ኩዕሶ እግሪ ዘለዎም ኣፍልጦ ይኹን ተመክሮ ብዘይገድስ ኣብ ልዕሊ ደቂ ሰባት ልዑል ኣኽብሮት ዝነበሮ ዳኛ ስለቲ ኣብ ኩዕሶ እግሪ ዝገበሮ ደርማስ ኣበርክቶ ናይ ክብሪ ኒሻን ልኢኹሉ። ነዚ ኒሻን ድማ ኣብ 2013 ኣብ ኣዳራሽ ኮሚሽን ስፖርት ብክብሪ ተቐቢልዎ።
ኣብ መዝገብ ታሪክ ኩዕሶ እግሪ ኣፍሪቃ ስሙ ብክብሪ ተሰኒዱ ዝርከብን ንትንሳኤ ኩዕሶ እግሪ ኤርትራ ብሓፈሻ ንዕቤት ደረጃ ዳንነትን ኩዕሶ እግሪ ዞባታት ድማ ብፍላይ ከይተሓለለ ዝሰርሐ ኢንተርናሽናል ዳኛ ተስፋይ ገብረየሱስ ንሓፂር እዋን ብድሕሪ ምሕማሙ ብቐዳም 24 ናሓሰ 2019 ኣብ ሆስፒታል ሰንበል ዓሪፉ ግብኣተ መሬቱ ድማ ንጽባሒቱ ሰንበት 25 ናሓሰ ስድራ ቤቱ መቕርቡ ፈተውቱን ማሕበረሰብ ስፖርት ኤርትራ ናብ ዝተረኽብሉ ኣብ መካነ መቓብር ሓስሓስ ተፈጺሙ ብድሕሪ ዕረፍቱ ኣብቲ እዋን ፕሬዚደንት ፌደሬሽን ኩዕሶ እግሪ ኤርትራ ዝነበረ ኣቶ ኢሳያስ አብርሃም ንሞት ኢንተርናሽናል ዳኛ ተስፋይ ዘሕዝንን ልቢ ዝሰብርን ኢሉ ክገልጽ ከሎ ዋና ጸሓፊ ሴካፋ ኒኮላስ ሙሶኔ ድማ ሞት ኣቶ ተስፋይ ንዞባና ዓብ ኽሳራ እዩ ዓሚቕ ሓዘን ድማ ስምዓኒ ስድራ ቤት ሴካፋ ኣብ ልዕሊ ስድራ ቤቱን ህዝቢ ኤርትራን ንዝወረደ ሓዘንን ጓህን መኻፍልቶም ምዃንና ንገልጽ ኣቶ ተስፋይ ንስፖርት ብፍቕርን ብተወፋይነትን ዝዳነየን ዘመሓደረን ኣብነታዊ ናይ ስፖርት ሰብ ነይሩ ከም ስድራ ቤት ሴካፋ መጠን ካብ ልቦንኡን ኣመራርሕኡን ብዙሕ ከሲብናን ደሊብናን ኢና መራሒናን ኣቦናን ኢና ድማ ጥፊና ንስድራ ቤቱ ጽንዓት ይሃቦም ኢሉ ኢንተርናሽናል ዳኛ ተስፋይ ገብረየሱስ ናብ ዓዲ ኩልና ካብ ዝኸይድ ድሮ 4 ዓመታት ሓሊፉሎ ረዚን ታሪኹ ዕውት ስርሑን ዝሓደጎ ድሙቕ ኣሰርን ግን ንዘንቲ ዕለት ነባርዮ ዝኸበርኩምን ዝኸበርክንን ኣፍቀርቲ ስፖርት ንሎሚ ተሰናዲኡ ዝነበረ ሰሙናዊ መድብ ስፖርት ኣብ ዝተፈጺሙሎ ኣብ ቀጻሊ ብኻልእት ሕሶ ክሳብ ንረኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ